ሳዋ፣ ሳዋ፣ ሽጉ። ሳዋ ሽኮር ኢንተርቴይንመንት። ሰላም፣ ከመይ ትኾኑ ክቡራት ተኸታተልቲ ሳዋ ሽኮር ኢንተርቴይንመንት? ናይ ሎማዓንቲ ሒዘልኩም መፅየ ዘለኹ ጋሻና ከምቲ ትፈልጥዎ ገዲም ስነ ጥበባዊ ጎይትኦም ኣፈወርቂ ሳዋ ሽኮር እዩ። እዋናውን ዛዕባውን ዘጠቓለለ ዕላል እዩ ክህልወና። ክሳብ መፈፀምታ ዕላልና ሓቢርኩም ክትከታተሉና ብኽብሪ ይዕድመኩም። ሳዋ ሽኮር፣ ንንውሕ ዝበለ ግዜ ካብ ሜዳ ርሒቕካ ፀኒሕካ፣ እንታይ እዩ እቲ ጠንቂ እስከ ኣዕልለና? እዋ፣ ሕጂ ካብ ሚድያስ ጠፊእካ ፀኒሕካ ኢኺ ትብል ዘለኺ? እዋ። ኣብ ዝሓለፈ ኣብ ሬድዮ ኑማ ቅድሚ ክንደይ ዓመት፣ 3 ዓመት፣ 4 ዓመት ጠቒሰዮ ነይረ። ኣነ ካብቶም ቀልጢፎም ደውፁ ይኮንኩን። ኣብ ድብያ እየ ዝፀንሕ ኢለ ነይረ ኣብ ሬድዮ ኑማ። ድብያ ጥቀም እየ ኣነ፣ ናይ ስነ ጥበብ ድብያ ማለት እዩ። ተጠቒመ ፀኒሐ፣ ኣበየናይ ሰዓት እየ ከውፅኦ፣ ኣበየናይ ሰዓት እዩ ክወፅእ ዘለዎ ኢለ እየ ዝኸይድ። ሕጂ ሰብ ብኸምኡ ክፈልጦ ኣለዎ። ቅድሚ ሕጂ እውን ቅድሚ 3 4 ዓመት ነጊረ ነይረ። ኣብ ድብያ እንተፀኒሕካ ከዓ ዋላ ብወተሃደራዊ መዳይ ክትሪኦ ከለኻ ድብያ ማለት ኣብ ገለ ፀኒሕካ ነቲ ፀላኢ ኣብ መዓሙቕ ኣእቲኻ ምጥፋእ ማለት እዩ። ኣብ ስነ ጥበብ ከዓኒ ኣድቢኻ ተፀኒሕካ እቲ ትሰርሖ ስራሓት ኣድማዕነት ኣለዎ ማለት እዩ። ሕጂ ብኸምኡ እየ ካብ ሚድያ ርሕቕ ድብል ሓንሳብ። ኦኬ፣ ፅቡቕ። ሳዋ ሽኮር፣ ብጎይትኦም ዝፈልጠካ ሰብ የለን፣ ብሳዋ ሽኮር እዮም ዝፈልጡኻ። ጠንቂ ናይዛ ሳጓ ብኸመይ እያ ወፂኣ እስከ ኣዕልለና? ሕጂ እንታይ ድዩ? ኣብ ዝኾነ ስለ ትሕተት እያ ንዓይ ክስታይ ትገብረኒ። ንሰብሲ ሓንሳእ ኢኻ ትነግሮ ዘለካ። ብድምፂ ሓፋሽ፣ ብቲቪ ኤረ፣ ብገለ፣ በዘን ቻነላት ብብዙሕ ነጊረ። ንምንታይ እያ እዚኣ ከዓ ንቐፃሊ ትመፅእ እዛ ሕቶ እዚኣ ትገርመኒ ንዓይ። ምኽንያቱ ሰብሲ ሓንሳእ ትነግሮ እሞ ብኸምዚ ወፂኣ ኢሉ ክስታይ ይገብር። ካብ ሓተትክያ ግን ሳዋ ሽኮር ንሽመይ ሙሉእ ብሙሉእ ስድራይ ደውፅኡለይ ጎይትኦም ኣፈወርቂ ዝብል ስም ደምሲሳ፣ እታ ሳዋ እያ በይና ደላ፣ ሳዋ ሽኮር እየ ዝፅዋዕ። ኣነ ወላ ኣደይ ወላዲተይ ሳዋ እያ ትብለኒ ሕጂ። ረሲዓትያ እንታይ ከም ደውፀትለይ ከማን ኣይትፈልጦን እያ መስለኒ። ሕጂ ኣወፃፅኣ ከመይ እዩ ተልክኒ ግን 94 ቀዳማይ ዙርያ ሳዋ ምስ ወረድና ወርሒ 7 ኣብ 3 መዓልተይ ገለ እያ ወፂኣ እታ ሳጓ። ሳዋ ክወርድ ከለኹ ኣነ ወላ ሓደ ኣይነበረን። ሰብ ተበጊሱ እዩ ከይዱ ካብ ገዝኡ። ቆሎ ድወስድ ቆሎ፣ ጥሕኒ ድወስድ ጥሕኒ፣ ደሓን ዝኾነ ትሕዝትኡ ከም በዓል ወዲ ፀሃየ ሞጎስ 199 ሳርዲን ሒዙ ከይዱ ርኹብ ስለ ዝኾነ ማለት እዩ። ሕጂ እቶም ድኻታት ከዓ ጥሕኒ ማልኡ፣ ቆሎ፣ ሜልማላታ ነይሩ፣ ብዙሕ ሒዞም ከይዶም። ኣነ ግን ኣይሓዝኩን፣ ምኽንያቱ መንግስቲ ይፀውዓኒ ንዓይ ንሳዋ ክወርድ። ዕድመ ኣይኣኸለን፣ ወዲ 17 ዓመት እየ። ክኸዱ ስለ ዝረኣኽዎም ኣብ ችቾሮ ግን ምስኦም ደይበ ከይደ። ሕጂ ጥሕኒ የብለይ፣ ቆሎ የብለይ፣ ገለ ተኮይነስ እቲ ፋዱስ፣ እቲ ናይ ምግብና ናይቲ ካፋተርያ ምሽ ትፀልኦ፣ ወይ ጥሕኒ ትብፅብፅ፣ ወይ ሜልማላታ ጌርካ ትበልዕ፣ ወይ መዓር ለኺኻ ገለ እዮም ዝበልዑ። ኣነ ስለ ዘይብለይ ኣይበልዕን እየ ነይረ። ድሕሪ ሰሙን ኣብ መዓስከር ሳዋ ሓንቲ ንዓይ ትኸውን ሕጊ መፂኣ ማለት እዩ። ፊስካ ገይሮም ኩልኹም ተሰሩዑ ኢሎምና፣ ንደገ ወፂእና ተሰሪዕና። ኣባላት ኣትዮም ኩሉ ሳንጣና ፈቲሾሞ፣ ጥሕኒ ደሎ፣ ሳርዲን ደሎ፣ ናይ ወዲ ፀሃየ ሞገስ 190 ገለ ሳርዲን እዩ ተሃጊሩ። ናይቲ ሓደ ናይቲ ሓደ ኣምፂኦም ብሓንሳእ በፅቢፆም ኣብ መደበር ተዓሊም ሳዋ ናይ ውልቂ ዝበሃል ነገር ኣይሰርሕን እዩ ኢሎምና። እንታይ ደኣ ናይ ሓባር። ስለዚ ዝምፂእኹሞ ዘለኹም ብሓባር ትሰትዩ። ሕጂ እቶም ሰብ ጥሕኒ ደምፀ ተሃጊሩ እዩ ኣዲኡ ከመይ ገይራ መስለኪ ቆልያ ገለ ዳሃቦቶ ይሓርቕ። ኣነ ግን ስለ ዘይነበረኒ ተሓጒሰ። ሓሙሽተ ድዩ ሽዱሽተ ታኒካ ክኸውን ሰትየ ካብቲ ዝተበፅበፀ ፀባን ጥሕንን። እቶም ተወሰዶም ግን ክሰትይዎ ኣይከኣሉን፣ ሓሪቖም። ኣሕ፣ ኣሕ፣ ኣሕ ብሉ። ኣነ ግን ሰትየ ሓሙሽተ ታኒካ ምስ ሰተኹ ዝኸብደይ ስጋዕ ኣብዚ ምስ መልኣለይ፣ ተመስገን ሳዋ ሽኮር፣ ንኹላህና ማዕረ ጌርክና ኢለ ኣብታ መሬት ተሳሊመ። ብኸምዚ ሕጂ ንዓይ ሳዋ ሽኮር ድወፃኒ ማለት እዩ። በዓል ሙሴ ኬክያ፣ ባባ ሓሊብ፣ ገለ መለ እሶም ሳዋ ሽኮር፣ ሳዋ ሽኮር ምስ ኣጥመቕዋ፣ ካብ ሳዋ ሲ በቃ ሕጂ ክንደይ ዓመት ገይሩ ኣሎ መስለኪ? 31 ዓመት። ሰብ ሕጂ ማዕርግ ኮፕራል በጽሕ፣ ተለንተ በጽሕ፣ ሰርጌንተ ይበጽሕ። ኣነ ግን ሙሉእ ከምዚ ማርሻል እየ ዝወስዶ። ምኽንያቱ ሳዋ ትብልሲ ካልእ ሳዋ ዝበሃል ኣብዚ ሃገር የለን። ኣነ ጥራሕ እየ ሳዋ ሽኮር ዝበሃል። ሙሉእ ማዕርግ ከም ዝወሰድኩ ገይረ እየ ዝወስዶ እታ ሳዋ። ኦኬ፣ ሃራይ ጽቡቕ። ንተዓዘብትና ኣብሪህካሎም ክኸውን ተስፋ ገብር። ሳዋ፣ ናይ መወዳእታ ናብ ህዝቢ ዝፈነኻያ ስርሓት ክርትም ህወሓት እያ ነይራ። ኣሰራርሓ ናይዛ ሙቪ እስኪ ከመይ ትመስል? ከመይ ነይሩ እቲ ኣሰራርሓ? ሕጂ እዚኣ ምስዛ ንረዳዳኣ ዘለና ወላ ኣይሰራሕክዋን ከማን ክብል ኣይሰራሕክዋን፣ ምኽንያቱ ኣይሰዓታን እዩ ኣይሰራሕክዋን። ካልእ እንተሓተትክኒ ይሓይሽ፣ ምኽንያቱ ሰብ ናብ ካልእ እንዳኸደ ከሎ እስኻ ብዛዕባኡ ከተለዓዕል ገለ ኣይጽብቕትን እያ እሞ እዚኣ ስግር ተበልክኒ ድሓሸ ኢና። ኦኬ፣ ሕራይ ክንሰግራ ኢና ግን ክንምለሳ ምዃንና ፍለጥ። ሕራይ፣ ደሓን። ካብቲ ዝነበረ እዋን መድረኽ ተቐይሩ ጽምዶ ዝብል ተበጊሱ ኣሎ። ንጽምዶ ከመይ ተቐቢልካዮ ንስኻ ከም ሳዋ ሽኮር? ጽምዶ ብኻልእ ኣዘራርባ እኮ ሰላም ኮይኑ እዩ ዝርዳእኒ ንዓይ። ሰላም። ጽምዶ ማለት ሲ እቲ ሽም እዩ ጽምዶ ዝበሃል ዘሎ እምበር ሰላም ንግበር፣ ንረዳዳእ፣ ሰሪሕና ንብላዕ ዝብሉ ክስታያት እዮም ምስኡ ዘለዉ። ስለዚ ሳዋ ሽኮር ከኣ ሰላም እኮ ይጸልኦን እየ። ኣነ ከም ሰብ እየ፣ ኣነ ሰላም እየ ዝፈቱ። ሰላም ዘለዎ ሃገር፣ ሰላም ዘለዎ ዞባ ብጣዕሚ ደስ እዩ ዝብለካ። ስለዚ ንሰላም እድግፎ። ካብ ሰላም ዝጥዕም ነገር ወላ ሓንቲ የለን። ደይተገዲድካ ኢኻ ናብቲ ክስታይ ትኣቱ። ሰላም እንድሕራይ ባዕልኻ ፈጢርካ ኣምጺእኻ፣ ተረጋጊእኻ፣ ህዝብኻ፣ ጥሪትካ ተራኺቡ ብሓንሳእ ዝውዕል ኮይኑ ግን ካብ ሰላም ዝጥዕም የለን። ኣነ ጽቡቕ ድግፎ። ኦኬ፣ ህዝብና ብዛዕባ ጽምዶ ገለ ክትብል ተጸቢካ ነይሩ። ገለ ስርሓት ከተቕርብ ተጸቢካ ነይሩ። ክሳብ ሕጂ ግን ገለ ኣይበልካን ዘለኻ። ሓቅኺ። እጽበየኒ እዎ፣ ከመይ ዘይጽበየኒ? ኣብቲ መደብ እንድየ ዘለኹ። ግን እንታይ ኢለኪ፣ እታ ቀዳመይቲ ሕቶይ ኣብ ድብያ እየ ዘለኹ። ድብያ ክትቅልቀል የብልካን። ድብያ ብዓይኒ ውትድርና እሞ ውሰድዮ። በጥ ኢልካ ነቲ ጸላኢ ሓልዎ እንድሕር ኢልካ ዋላ ሽንቲ ማይ ኣይትሸይድን ኢኻ። ድብያ ድብያ እዩ። ጠሚኻ ወጋሕ በል። ኣብታ ድብያ ጥራሕ ጽናሕ። ስጋዕ እቲ ጸላኢ ድመጻካ፣ ስጋዕ እቲ ትደልዮ ሸቶ ክትሃርሞ ደሊኻ ደለኻ። ሕጂ ገለ የበርከትካን ትብልኒ ኣለኺ። ቅድሚኡ ግን እንታይ ኢለኪ፣ ኣብ ድብያ እየ ደለኹ። ኣነ ኣብ ድብያ ጸኒሐ ደሓር እየ ዝፍኑ። ስለዚ ኩሉ እሞ ክሪኦ ሰላም ጥዑም እዩ እኮ ኢለኪ። ብዛዕባ ሰላም ከ እንታይ እየ ክገብር እሞ? ብዛዕባ እዚ ትብልኒ ዘለኺ ጽምዶ ከ እንታይ እየ ክብል? ገለ ኣብ ድብያ ኣለኹ እሞ ዓቕሊ ሃብኒ። ሕራይ ሳዋ፣ ኣነ ኣብ ድብያ እየ ዘለኹ ኢልካኒ። ብዛዕባ ጽምዶ ኸ ገለ ክትብለና ዲኻ? ክንጽበየካ ብዛዕባ ጽምዶስ ክትብል ዲኻ ገለ? ጽምዶ እኮ ጽቡቕ ኢለኪ፣ ብጣዕሚ ኣነ ይድግፎ እየ። ጽምዶ፣ እቲ ጽምዶ እዩ እምበር ሰላም እዩ በቲ ሓደ። ሰላም፣ ሰላም ደልየ እንድሕር ኢልካስ፣ እንድዒ፣ ኣብ ዓለም እንታይ እቲ ክፉእ ንብሎ ሸይጣን ድዩ? ሸይጣን እኮ ሰላም ትደሊ ዲኻ ተትብሎ እዎ ምበለካ። ይደሊ እዩ። እቲ ባህሪ ኮይንዎ እዩ እምበር ሰላም ዘይደሊ ማንም ፍጡር የለን። ስለዚ ጽምዶ ኣነ ይድግፎ ክትብለና ዲኻ ትብልኒ ዘለኺ ግን እታ ናይ መጀመርያ ዝሓተትክኒ እየ ድብለኪ፣ ድብያ። ሳዋ ሽኮር ኣብ ድብያ እየ ሓይለይ። ኣብ ዝኾነ ሚድያ እየ ዝገልጾ ኣነ ኣብ ድብያ ኣለኹ። እንታይ እየ ክብል ምስ ግዜ ክንሪኦ ኢና ማለት እየ። ካብዚ ርእስቲ እዚ ከይርሓቕና፣ ህሉው ኩነታት ዓለም ከመይ ኣሎ ትብሎ? ህሉው ኩነታት ዓለም፣ ኣነ ግን እንታይ ይብል ኩሉ ግዜ፣ ኣታ ሳዋ ትሪኦ ዘለኻ እዛ ናይ እስራኤልን ኢራንን፣ እዚ ናይ እስራኤል ቃዛ ገለ ኣሜሪካ ትኣትዎ ደላ ንክስታይ ዘራይ ገለ ክብሉ ከለዉ፣ እዛ ዓለመይ ጥራሕ እየ ድብል ኣነ። ዓለመይ ሓልውለይ፣ ዓለመይ ኤርትራ ጥራሕ እያ ንዓይ። በቃ በታ ሕድሪ ተቐቢለ ዝኸዳ ዘለኹ ሃገር ንኤርትራ ጥራሕ ከም ዓለም ከኣ ሪኣ ንዓ። ዞባ ጋሽ ባርካ ከምዚ ዓቢ ኣህጉር፣ እቲ ሓደ ካልእ፣ እቲ ሓደ ካልእ ገይረ ዓለም ምልእቲ ዝብላ ኤርትራ እያ። ሕጂ ብኤርትራ ክትሓትኒ ጥራሕ ደስ ምበለኒ እምበር ብዛዕባ ዓለም እቶም ካልእ ክስታያት ክምልስዎ ይሓይሽ። ዓለም ግን ናበይ ገጻ ትኸይድ ኣላ ተልክኒ ግን ከምዚ ናብራ ዓሳ፣ ዓሳስ ዘዝሓየለ እዩ ዝጎብጥ። ከምኡ እዩ መግቦም ንሱ እዩ። እዚ ድቕቕ ድበለ እቲ ፍርይ ድበለ መጽእ ይበልዖ። ነቲ ዝበልዐ ከዓ እቲ ሓደ መጺኡ ይበልዖ። ዓለም እንታይ ትኸውን ኣላ ተልክንስ ኣካይዳ ዓሳ ትኸይድ ኣላ። ደድሓየለስ በቃ ስቕ ኢልካ ይጎብጥ። እቲ ሕጊ ስቕ ኢልካ እዩ እዮም ድኸዱ ዘለዉ። ናይ ዓለም ተልክኒ፣ ናይ ዓድና ተልክኒ ግን እዛ ዓዲ እዚኣ ከምታ ወልደኣብ ወልደማርያም ዝበላ ወይልኡ ነዛ ዘውዲ ጥራሕ እየ ድብል ኣነ። ስለዚ ዓለምን ሃገርን ኤርትራ እያ ንዓይ። ሕራይ ጽቡቕ። እዚ ዶክተር ኣብይ ዝብሎ ዘሎ ብዛዕባ ባሕሪ ኸ እንታይ ትብል ንስኻ? ናይ ኣቢ ገርመኪ ኩሉ ባሕሪ ብል እዩ እሞ፣ ኣብ ትግርኛ ኣባናስ እንታይ ይምስል ኣሎ? ህውኽ ዝብእስ ቀርኒ ነክስ። ኣታ ክንደይ ህውኽ እዩ እዚ ዝብኢ ገለ ብሉኻ። ዝብኢ ከም ህውኽ ኢና ንወስዶ ንሕና። ህውኽ እዩ ከዓ ብትኽክል ዝብኢ ህውኽ እዩ። ምኽንያቱ ንሓንቲ ኣድጊ ድዩ ንሓንቲ ጤል ክሕዛ ተኾይኑ በየን ሕዛ ኣለዎ እውን ኣይፈልጥን እዩ። ታህዋኽ ኣለዎ ዝብኢ። ነዚ ንምግላጽ እዮም ህውኽ ዝብእስ ቀርኒ ነክስ ድብሉኺ ንኸምኡ እዮም። ሕጂ ኣብ ዓለም ሙሉእ ከም ህውኽ ድውሰድ ዝብኢ እዩ። ካብ ዝብኢ ድህወኽ ግን ኣቢ ርኢ ኣለኹ ኣነ ንመጀመርያ ግዜ። ካብ ዝብእስ ኣቢ ህወኽ። ምኽንያቱ እንታይ እዋን እዩ ከመይ እዩ ክስታይ ኮይኑስ ወላ ንክገልጾ ከማን ንዓይ ክስታይ ይገብረኒ። ደሓር እቲ ዝዘራርብኡ ክትደሊ ከለኻ ኣሎ እኮ ትደልየሉ መንገድታት ብዙሕ። ሓደ ኣይናትካን እዩ። ኣባይ ኣሎ ናይ ኢትዮጵያ ትፈልጥዮ ትኾኒ። ንሕና ኤርትራውያን ኬድናስ ኣባይ ይምልከተና እዩ እንተደይሂብኩምና ክንበኣስ ኢና እበሃል ድዩ? ምበልና ዶ ንሕና ከም ኤርትራውያን? ኣባይ ኣነ ናይ ኢትዮጵያ ምዃኑ እየ ዝፈልጥ። ስለዚ ኣባይ ሃቡና ክብል ኣይክእልን እየ ኣነ፣ ኣይናህናን እዩ። እዚ ኸዓ ጥር ኢሉ ኣሰብ ያስፈልገናል። በየናይ መንገዲ ሃቡና ግን እበሃል እዩ እኮ። ኣድጊ ትልምን፣ ማኪና ትልምን፣ ወላ ኣፍተር ክዳን ክትልምን ትኽእል ኢኻ። ብኸመይ ኢኻ ትመልሶ፣ ከመይ ጌርካ ግን ትረዳዳእ። ባሕሪ ኸዓ ትልምን ኢኻ። ኣነ ብለ መንግስትና ከም ዘይከልኦ እፈልጥ ኣነ። ጎረባብቲና እሞ ከምዚ ጌርና እባ ብከምዚ መንገዲ ብከምዚ ኢልካ እዎ ትጥቀም። ያስፈልገናል። እኛ 130 ሚልዮን ደርሰናል። ወላ 230 ሚልዮን ዶ ይበጽሑ? ብኸመይ እዮም ደልይዎ እቲ ባሕሪ? ኣይናትካን እዩ። ስለዚ ካብ ዝብኢ ድህወኽ ኣቢ ሪኤ ኣለኹ ኣነ። ደሓር እንታይ ኮይኑ መሲልኪ እቲ ኣቢ? እቲ ህዝቢ ሓሚቑ ከማን ግዜ ሂብዎ እምበር፣ ከምዚ ቆልዓ ምሽ ኣሎ። ኣታ ቆልዓ ሰልዲ የብለይ ንዓናይ ስቕ ኢልካ ብሎ ኣቦኡ። ኖ፣ ኖ፣ ግዛ፣ እዛ ጀላቶ ባባ፣ እምቢ፣ እምቢ፣ ጀላቶ ከይገዛ፣ ገለ፣ እምቢ፣ ገለ ብለካ ቆልዓ። እዚ ኸዓስ ዓሰብ ከይኣቡ፣ እምቢ፣ ገለ እንታይ ዝገብር ዘሎ? ቆልዓ ድዩ? መራሒ ድዩ? ብኸመይ እዩ ነዚ ሕልፍ ተበልክና ከማን ሓይሽ ደይብርሃካ፣ ጠላዕ ደይብለካ መራሒ እዚ። ደሓር እንታይ ይርኢ ኣለኹ ከምዚ ብክስታይ ክኸይድ ይደሊ። ከምዚ ናይ መጽሓፍ ቅዱስ ድዩ እንታይ እዮም እቲ እምነቱ? ኣደይ ትብለኒ ነይራ እያ እሞ፣ እንተ ተመኒኻ ኸዓ ትረክብ ኢኻ እሞ፣ ገለ እንተ ተመኒኻ እዎ ትረክብ። በየን ኢኻ ግን ክትረኽቦ? ኣነስ ኣሜሪካ ተደኣቱ ኢልካስ ተመነ እሞ ደሓን ክትኣቱ ትኽእል ትኸውን። ኣሜሪካ ዓደይ ክገብራ ተልካ ግን ኣይዓድኻን እያ። ሕጂ ናቲ ህዝቢ ናብ ከምኡ ገጹ ከይወስዶም ናብ ገለ ክስታይ ከማን የጠራጥረና ኣነ። ስለዚ ናይ ኣብይ ህውኽ ዝብኢ ገዲፍና ድሕሪ ሕጂ መመሰሊ ህውኽ ከም ኣብይ ዋላ እታ ምስላ ተትቕየር እቲ ዝብኢ ቁሩብ መዕረፈ። ሕራይ ሳዋ፣ ኣብ ዝሓለፈ ምስ ስነጥበባዊ ዘርእሰናይ ግርማይ ከዛርቡና እዮም ደልዮም። ኣብ ዑደት ኢኻ ቀኒኻ። እንታይ እዩ እቲ ዕላማ ናይቲ ዑደት? ከመይ ከ ነይሩ? እስኪ ኣስፍሕ ኣቢልካ ኣዕልለና። ሕጂ ሕቶ ኣምጺእኺ። ኣቤት ክፍተወካ እቲ ወዲ ተትርእዮ ነይርኪ። ኣቤት ሃገራውነት፣ ኣቤት ጅግንነት፣ ኣቤት እቲ ቃላት ምፍላጥ ገለመለ። ዘርእሰናይ ግርማይ ከምቲ ኩላህና ንፈልጦ ብሚድያ እየ ዝፈልጦ ኣነ። እዚ ከዛርቡና እዮም ደልዮም ክብል ከሎ ሽዑ እየ ዝፈልጦ። ብኣካል ንሃገሩ ምስ ኣተወ ግን ዑደት ዞባ ደቡብ ብምሉኡ ብሓንሳእ ጌርና ዑደት ህዝቡ እውን ይጽበዮ ስለ ዝነበረ በታ ደርፊ እዮም። ተረሲዑ ድዩ እቲ ናይ ዒጋ ክስበር ከሎ መንጋጋ ጭፍጭፍ ከም ተመን ዕዳጋ። ኣነ ብጣዕሚ እያ እዛ ደርፊ እዚኣ ትሃርመኒ። ምኽንያቱ ኣገላልጻ ኣለዎ እቲ ወዲ። ዘርእሰናይ መጺእኩም ኣሎ ምስ ተባህለ ኸኣ ህዝቢ ከመይ ኣቀባብላ ተቐቢልዎ፣ እሱ ሃገሩ ምስ ኣተወ ከመይ ቅድም ደሓን ኣብቲ ናይ ደንበ ተቓውሞ ዝበሃሉ ኣትዩ ነይሩ። ምእታው ኣይኮነን ሕጂ፣ ወላ ኣነ፣ ወላ መንግስትና፣ ወላ ሓደ፣ እቲ ምእታው ኣይጸልኦን ኢኻ እኮ። ደሓር ተረዲእካ ዶ? ትሕክል እኮ ኢኻ። ኣዴኺ ትሃርመኪ ንዓኺ። ክትደግመኒ እያ ኢልኪ ከኣኒ ወይ ገለ ገይራትኪ ገለ ሓኪልኪ ሳፍቲ ትሓድሪ። ንግሆ ግን ገዛኻ እዩ። ምኽንያቱ ናበይ ክትከዲ? ዋላ እታ ድሕከለትኪ ከማን እኮ ይጽመመክን እያ። ንዓመት ክልተ ዓመት ንሓንቲ ለይቲ እያ ክትሕድረኪ ትኽእል። ስለዚ ሃገረይ ኢሉ ምምጽኡ ዝገበርናዮ ዑደት፣ ኣነ እንድዒ ብዙሕ ዑደት ገይረ፣ ምስ ዘርእሰናይ ዘሕለፍክዎን ፍቕሪ፣ ዋላ ብስራሕ ክንሰርሕ ከም ዘለና ብዙሕ ተረዳዲእና ገለመለ ብጣዕሚ ጽቡቕ ሰሪሑ ከይዱ፣ ንህዝቡ ጽቡቕ ኣዘናጊዕዎ ከይዱ። ስቲል ናው ክመጽእ ኢሉኒ ኣሎ። ሰፋሕቲ ስርሓት ኣለና ምስቲ ወዲ። በዚ ኣጋጣሚ ግን ሰላም ክብሎ ከዓ ደሊ። ሕራይ ሳዋ ክንጽበየኩም ኢና። ሕጂ ግን ናባኻ ናብ ሳዋ ክምለስ። ሳዋ ኣብ ዝተፈላለየ ዓውዲ ስነ ጥበብ ኢኻ ትነጥፍ፣ ከም ደርፊ፣ ተዋስኦ፣ ግጥሚ። ከመይ ከመይ ነዚ ስራሓትካ ተመሓድሮ? ወላ ሓንቲ ኣየጸግመንን እዩ። ከምዚ ገለሲ ልዕሊ ዓቐን ሃብቲ ዘለዎም ሃብታማት ኣለዉ። ሆቴል፣ እንዳ ሻሂ፣ ጋሽ ባርካ ኸዓ ሕርሻ በናና፣ በዓላ ኸዓ ኣራንሺ። እዚ ኩሉስ ናይ ሓደ ሰብኣይ ይብሉኻ። ከመይ ጌርካ ተመሓድሮ ተልከ ይጠፍኦን እዩ። ምክንያቱ ደዓግበሉ ደቁ ደዕብየሉ ዘሎ ነገር ስለ ዝኾነ ወላ ሓንቲ ንዑ በቲ ጋሽ ባርካ በፂሑ ክመፅእ በዚ ክስታይ ክመፅእ ንዓይ ከዓ ተዋስኦን ደርፍን እቲ ኣናውስን ወላ ሓንቲ ንዓይ ቀሊል ነገር። ሕጂ ሰብ ዋ ኣብቲ ክዋሳእ ፀኒሑስ ደርፍ ባዮ ከዓ ገለ ብለ ደርፍ ዋ ክደርፍ ፀኒሑ ከዓ ኣናውስ ተቐይሩ ድሓር ኩሉ ዓውዲ ናይ ስነ ጥበብ እዩ። ስለዚ ንዓይ ኣየፀግመንን እዩ። ኩሉ ትንክፍ ትንክፍ የብሎ እየ። ሕራይ ምስ ዕዮኻ ዝተተሓዘ ሕቶ ኣለኒ። እዛ ክርትም ህወሓተይ ትብል ምስ ተፈነወት ብዙሕ ፈኸራታት እዩ መፂካ፣ ክሳብ ምቕታል ዝበፅሕ ፈኸራታት። ከመይ ሽዑ ፈሪሕካ ዶ? እወ በሃል ነይሩ እንድዩ። ነዚ ዝቐተለ ከምዚ ይቕተልዎ ገለ። ሕጂ እታ ፈሪሕካ ዶ ትብል ግን ወላ ከተልዕልያ ከማን ኣይነበረክን። ምክንያቱስ ንሳዋ ሽኮር ኢኺ ትሓቲ ዘለኺ፣ ዜግነቱ ከዓ ኤርትራዊ ንኤርትራዊ ትሓቲ ኣለኺ ማለት ትሓቶ። ፈሪሕካ ዶ? ወዲ መን ኢኻ ክትፈርሕ? ካብ ፈራሓት ስድራ፣ ካብ ፈራሓት ሃገር፣ ካብ ፈራሓት ዓዲ ዲና ተወሊድና? ኣብዚ ካልእ ዓለማት ተሪኢኺ እኮ ናይ ሓደ ፕረዚደንት መኪና ተኮይና ጥይት ዘይሃርማ፣ ጸሊም ቦይትሮ ዘለዋ፣ ወላ ተኩስካላ ክትህረም ደይትኽእል ገለመለ ገለ እየን እዘን ንሪአን ናይ ዓለም። ናይ ፕረዚደንት ኢሳያስ ተሪኢና ግን እቲ ቤትሮ መግደፍዮ ኢዱስ ናብዚ ወፂኡ ድኸይድ፣ ንፋሱ እንዳወሰደ እዩ ድኸይድ። ከምዚ ጋሽ ባርካ ብምልእታ ከም ዝኸይድ በዚ ብፎሮ ገይሩ ብዓሰብ በዚ ንዓዲ ሃሎ። እዚ ደኣ ደይፈርሕ እሞ ፕረዚደንት እኮ መራሒ ሃገር እዩ። እቲ ናቱስ ናባና ሰሪጹ። እቲ ምፍራሕ ድምብርጽ ድበሃል ነገር የለን። እቲ ፈኸራ ሰምዑ እየ ድሓር ኣነ ካብ ደርጊ ሒዘ ስለ ዘርከብኩ እቲ ፈኸራ ሰይዲ ድውሕዝ እምበር ግብሪ ርኢና ስለ ዘይንፈልጥ ኣብ ምዝራብ ከዓ ሓይሊ ብዙሕ ስለ ዘይብልና እታ ፈሪሕካ ዶ ትብልያ ግን ካብ ፈራሓት ሃገር ኣይተወለድኩን፣ ፈሪሐ ከዓ ኣይፈልጥን እየ። ከም ሰበይ ግን ይስሕቕ ነይረ። ኣታ ዝቕተል እኮ ሕጂ ኣታ ስቕ ኢሉ ኣብቲ ክስታይ ኣቱ ኣይፈርሕ እንዲ ከገለ ዋ ኣታ ኮይነ ክፈርሕ። ድሓር ኣብ ውሽጢ ዓደይ እየ ነይረ ኣነ ኣብ ኤርትራ። ኣነ ክቕተል ከለኹ ስኺ እዚ ካሜራማን ስቕ ትብሉ ኩሉ ወገንካ እዩ፣ ዜጋኻ እዩ። ኣብ ዓድኻስ እዚኣ ሕቶ ኣይኮነትን፣ ፈሪሐ ከዓ ኣይፈልጥን እየ። ኣባይ ጽቡቕ ሳዋ ኣባል ቀዳማይ ዙርያ ኢኻ። ዕድመ ክንደይ ጌርካ? ክርእየካ ከለኹ ንእሽቶ ኢኻ ትመስል፣ ግን ክንደይ ዓመት ጌርካ ኣለኻ? ሕጂ ክርእየካ ከለኹ ንእሽቶ ኢኻ ትመስል፣ ግን ክንደይ ጌርካ ተልክስ ትጠራጠር ኣለኺ ማለት እዩ። ስለዚ ሕጂ እውን እኮ ኣነ ንእሽቶ እየ። ዕድመይ 32 እዩ። ወዲ 32 ዓመት እየ፣ ኩሉ ሰብ ክፈልጦ ደሎ። 32 ደኣ እሞ ቀዳማይ ዙርያ ክሳብ ሕጂ ዘለናዮ እንድዩ 32 ዓመት ገይሩ ዘሎ። እዎ ጌርና 32፣ ብትኽክል 32 ጌርና ኢና። ሕጂ ክነግረኪ ደሓን ቅድሜኺ ሓደ 36 ዙርያ መፂእና ነይሩ ቆልዓ። ሳዋ ክንደይ ጌርካ ኢልኒ ዕድመ። እዛ ትሓትኒ ደለኽስ ሓቲትኒ እቲ ቆልዓ። 32 ኢለዮ። ቀዳማይ ዙርያ እንዲኻ? እወ። እሞ ከመይ ጌርካ ደኣ 32? 32 ኣብ ምክልኻል ጥራሕ ጌርኩም ኣለኹም። ሕጂስ ከመይ ኢልካ 32? ወዲ ክንደይ ዓመት ኬድካ ንሳዋ ኢልኒ። ኣደይ ሕዛል እያ ወሲዳኒ ኢለ። ሓዚለ እያ ንሳዋ ወሲዳኒ ኣደይ። ብቆልዓ እየ ከይደ። 32 ከዓ ዕድመ ገይረ። ስለዚ እቲ ሓቂ ክበርሃልኪ ተደሊኺ ግን እስኽስ ጓል ኣንስተይቲ ኢኺ፣ ዳናይ ትበሃል ሓቂ? እዋ። 32 እንተኢለኪ ክትፈትውኒ ትኽእሊ እምበር ትኽክለኛ ዕድመይ ተነጊረኪ ወዲ ተተሓተኒ ሕጂ ምነገርኩ 50 እዩ ዕድመይ እኮ ኣነ። ብትኽክል 50 እዩ። ወዲ ክሓተኒ ከሎ ምነገርኩ፣ ጓል ክትሓተኒ ከላ ግን 32 እዩ ዕድመይ። ምክንያቱ ተቐይሩ እዩ። ወዲ ምፅኤ ጥዑይ ዕድመኻ ክትነግረናስ ወዲ ከምፅለኒ ማለት እዩ። እዋ 50 ምበልኩ። ሕጂ ደኣ ሙሉእ ቃል እያ፣ 50 እኮ ነጊረኪ እየ ሕጂ። ከይዱ ፍርቂ መሸማዓት ኢና ኢና፣ ሕጂ ዘረባ የብሉን። ደሓን፣ ኣነ በቲ ኮይኑ በቲ ንጹር ዕድመኻ እየ ዝደሊ። ንጹር ዕድመ እሱ እዩ፣ እቲ 50 እዩ። ግን ድሕሪ ሕጂ ትፈልጥያ ወይ መሓዙትኪ ገለ ክንደይ ይገብር ሳዋ ተኢለናኺ 32 እዩ ዝበሃል እምበር 50 ይበሃል። ሕራይ ሳዋ፣ እዞም ኣብ ወጻኢ ሃገር ኮይኖም ብዛዕባ ሃገርን ሃገራውነትን ዝነጥፉ እንታይ ትብል ብዛዕባኦም? ሕጂ ነቶም ኣንጻር ሃገሮም ድነጥፉ ዲኺ ወላ ነቶም ብዙሓት ከ ኣለውና እኮ ራብዓይ ግንባር ዝበሃሉ? ሕጂ ንመን ኢኺ? ነቶም ኣንጻር ሃገር ዝነጥፉ ዘለዉ። እሶም የለውን። ንሶም መሳኪን ጨጎራ ከብደይ እንዲዮም ዝበልዑን ሃለውለው እዩ ናቶም። ሃለውለው። ክትከይድ ከለኻ ካብዚ ሲ ስቕ ኢልካ ኣለላህዋ ወይ ገዛኻ ከተመሓይሽ ዶ ትኸውን ኬድካ ገለ እሱ መመኸይዲኻ ኣለካ። ኬድካ ዓድኻ ክትጻረፍ፣ ሃገርካ ክትጻረፍ፣ ሓለፍትኻ ክትጻረፍ ገለ ግን እንድዒ ጽባሕ ናበይ ኢኻ እየ ድብል ኣነ ከም ሰብ። ከምዚ ሓደ ሓላፊ ኢልዎም ነይሩ፣ ኣስናን ደይብሎም ኣኽላባት ኢሉ ገሊጽዎም ነይሩ። ናይ ብሓቂ ኣስናን ደይብሎም ኣኽላባት እዮም። ወላ ንዓና እኮ እዮም ድብሉልና፣ ጻረፉ፣ ደሓን ድሕሪ ሰሙን ክንሕዛ ኢና ኣስመራ፣ ንዓኻ ኸኣ ቀዳማይ ክንሕዘካ። እዚ ዝርእሶምሲ እንታይ እሞ ወላ ብዛዕባኦም ከተልዕል ከማን ኣነ ኣይስሕቡንን እዮም። እንታይ ግን ከም ዜጋ እንታይ ይብሎም? ክመኽሮም እደሊ። ኩሉ ግዜ ዓድኻ ዓድኻ እዩ፣ ሃገርካ ሃገርካ እያ፣ ካልእ ሃገር የብልካን። ስለዚ ካብቲ ዘለኻዮ ዓዘቕቲ፣ ካብቲ ዘለኻዮ ቤላቤለው፣ ካብቲ ዘለኻዮ ስቕ ኢልካ ጉንዖ ናይ ዶላራት ገለ እንዳተሸጥካ ሃገርካ ክሸይጥ፣ ሓደ ዓርከይ ድምስላ ነይሩ፣ 1000 ግዜ ስኢንካ ኣብ ጅባኻ ጥራሕካ ተተረፍካ፣ ንብረትካ እምበር ክብረትካ ከይትሸይጥ ይብል ነይሩ። ንብረትካ ሽጦ፣ ክብረትካ ግን ኣይትሸጦን ኢኻ። ክብረት ምሻጥ ማለት ከኣኒ ብሃገርካ ምልጋጽ፣ ሕሉፍ ሓሊፍዎም ስጋዕ ስውኣት ኣልዒሎም፣ ኣቲ ነቶም ህልዋስ ድላዮም በሉና እስከ ይጽረፉና ደሓን። 20 ሰነ መዓልቲ ስውኣት ኢሎም ከኣ የኽብሩ ገለ፣ ከነኽብሮ ኢና እምበር እንታይ ደኣ ክንገብሮ፣ ብኦም ተረኽበ ሃገር እንድዩ። ስጋዕ ከምዚ ዘነኣእሱ ኣለዉ። ኣነ ሓንሳእ ይሓርቕ እየ ከም ሳዋ። ፓስፖርት ግበሩለይ እሞ ጭርም ጭርም ኣቢለዮም ክመጽእ እኮ እብል እየ ኣነ። እሓርቕ እኮ እየ፣ ከምኡ ክጻረፉ ከለዉ፣ ስጋዕ ንስውኣት ከልዕሉ ከለዉ፣ ዓለም ከምዚ እንተ ክስታይ ኮይና እያ ሕጂ ና። ኬድካ ብተኮም መጻኒ ሓንሳእ እሓርቕ እየ። ስለዚ እዚኦም መኺርካ ምዒድካ ዓድና ድብሉሉ መሓሪ መንግስቲ እዩ። ዓደይ ተልካ ኣይነእትወካን ኢና ድብል መንግስቲ የብልናን። እንኳዕ ኣብ ልብኻ ተመለስካ ድብል መንግስቲ እዩ ደሎ። ስለዚ ኣብ ልቦም ክምለሱ እዩ ምዕዶም። በቲ ሓደ ኸኣ የደንግጹኻ እዮም እኮ። እቶም ጎቦ ጨረ ገዲፍካ እቶም ትኽክል ኤርትራውያን የደንግጹኻ። ስቕ ኢልካ ብገለ ኣለላህዋ ዳእተውዎ ጉድጓድ እዩ። ሕጂ ካብዚ ክወጹ ከለዉስ መርሓባ ኢልካ ትቕበሎም። እቶም ጎቦ ጨረ ግን፣ ጎቦ ጨረ ተረዲእኪ ኣለኪ? እወ። ስቕ ኢልካ ከምዚ ደይ ኤርትራዊ ከለኻስ ኤርትራዊ ተመሲልካ ምዝራብ ማለት እዩ። ከብርሃልኪ ተደሊኺ እታ ጎቦ ጨረ ብድንሽ እያ። ድንሽ ኣብ ገዛኹም ኣጋጢሙኪ ይፈልጥ ዶ? በዚ ቀጠልያ፣ በዚኣ ኸኣ ጽብቕቲ ድንሽ። እወ። እሳ እያ ጎቦ ጨረ ትበሃል፣ እታ ድንሽ። እዛ ቀጠልያ ኮይና ዘላ ጸሓይ እያ ሃሪምዋ፣ ሓመድ ስኢና። ሓመድ ስለ ዝሰኣነት ቀጠልያ ኮይና። እዚኣ ግን ጽቡቕ ሓመድ ስለ ዘለዋ ጽብቕቲ ድንሽ ኮይና። እዞም ንፋስ ዝኣተዎም ብኻሊእ ናይ መንነት ቅልውላው እዩ ዘለዎም፣ ንፋስ እዩ ኣትይዎም። ሕጂ ሰልዲ እንዳበላዕኻ እንዳተመወልካ ካብ ገሊአን ትካላት ኤርትራ ትባሳበስ ኣላ፣ ኤርትራ እቲ መንግስቲ ይጭፍልቕ ኣሎ፣ በቃ ኤርትራ ምዕባለ የብላን፣ ኤርትራ እቲ ህዝቢ በዝቢዝዎ እቲ መንግስቲ። ዋ ደይ በዝበዘ መጺእኻ ደይ ትርኢ። ሓደ ዓለም ናበይ ገጻ ትኸይድ ኣላ መሲልኪ? ምርኣይ ምእማን እዩ ድበሃል ምሽ ኣሎ። እቲ ምእማን ገዲፍናዮ። ምስማዕ ምእማን እዩ ኮይኑ። ምስማዕሲ ምእማን እዩ። ስለምንታይ ብእዝንኻ ትኣምን? ርኢኻ ደይትኣምን? ኣነ ብኤርትራ ኣለኹ። እዚ መንግስቲ ጭኩና ድዩ ደሎ፣ ጭፍጭፋ ድዩ ደሎ? ኣነ እቲ ዘለኹ እየ ክዛረብ ደለኒ። እቲ በቲ ዘሎ ሽወደን ኮይኑ ዩጎዝላቭያ ኮይኑ ይኮነን ዝነግረኒ ንዓይ። እሞ ኸኣ ኣብኡ ከለኹ እምበር ኣነ ብትኽክል ክነግረኪ፣ ህዝባዊ ግንባር ዝገብሮም ስራሓት ኣብዚ ሃገር እዚ ኣብዚ 34 5 ዓመት ማንም ሰብ ጠቒስዎ ዘይፈልጥ ቦርዲን ወይ ኣሕዳሪ ቤት ትምህርቲ ዝበሃል ኣሎ። ኣብ ደቀምሓረ፣ ኣብ ናቕፋ፣ ኣብ ካልእ ቦታታት እውን ኣሎ። በዓል ኣቑርደት። በቲ ዝፈልጦ ደቀምሓረ ክመጻኪ 6 5000 ተማሃሮ ኣለዉ። ካብ ማይ ምነ ሰከንዳሪ ዘይብሎም ደቀምሓረ መጺኦም መሃሩ። መንግስቲ ይቕልቦ። እቲ ሶም ዝቕለብዎ እንተትርኢ ኣብ ገዛና ክንረኽቦ ይንኽእልን ኢና። ሎሚ ሶኑይ ዓደስ ተኾይኑ ሰሉስ ስጋ እዩ። ረቡዕ የሕምልቲ እንተኾይኑ ሓሙስ ስጋ እዩ። ከምዚ ቀያይርና ኣብ ገዛና ንረኽቦን ኢና። መንግስቲ ግን ከምዚ ገይሩ ንዜጋታቱ የምህር። ነዚኦም ሕጂ ጭፍጭፍ ኣሎ፣ እኹንን ኣሎ፣ ኣኣስር ኣሎ ኢልካ ስኢልካ ኣብኡ ኮንካ ሃለውለው። ሕጂ እዞም ናይ ደገ እሞ ከምዚ ኢና ድብሉ፣ ፕሊስ። በዚ ኣጋጣሚ ግን ነቶም ራብዓይ ግንባር ከኣ ሕራይ ጽቡቕ። ህዝባዊ ግንባር ከ ከመይ ኢልካ ትገልጾ ንስኻ? ህዝባዊ ግንባር ወላ ምስ ሓደ ዓርከይ ክንገልጾ ፈቲና፣ ከመይ እዩ እዚ ኢልናስ ኣብያትና እያ። ወላ መጽናዕታዊ ጽሑፍ ጀሚርና። ንምንታይ መጽናዕታዊ ጽሑፍ ጀሚርና መስለኪ? ህዝባዊ ግንባርስ መን እዩ? ነቲ ዓርከይ ሓቲተስ በዓል ጀነራል ክስቶ፣ በዓል ክስቶ ገለመለ ገለ ኢልኒ። ንዕኦም ከድና ተሓተትናዮም ከኣ፣ ባ፣ ህዝባዊ ግንባር እሞ ከመይ ሓያል መስለካ? ምኽንያቱ ዘይጸዓድ፣ ኣቑጽልቲ ክበልዕ ዝኽእል፣ ወላ ማይ ስኢኑ ደም እንስሳ ከምዚ፣ እዋ። እሞ እሱ እዩ ህዝባዊ ግንባር ኢልና ተኸድናዮ እቲ ጀነራል፣ እሱ ኸኣ ብዛዕባ ህዝባዊ ግንባር ነግረካ። ኣየ እንዳ እዩ ሞት ህዝባዊ ግንባር ኢልና ድሓር። ኣብ መጨረሻ ግን እታ መጽናዕታዊ ጽሑፍ ብምንታይ ደምዲምናያ? ህዝባዊ ግንባር ማለት ሓደ ዳህሲስካ ዘይተሓዝ ዘይጸዓድ ሓይሊ እዩ፣ ወይ ሻዱሻይ ህዋስ ናህና እዩ ኢልና መደምደምታ ሂብናዮ። ብኸምዚ ኸኣ ወዲእና ምስኡ። ምኽንያቱ ህዝባዊ ግንባር ኣይጸዓድን እዩ፣ ብፈኸራ ክስታይ ኣይገብርን እዩ። እዚ እዩ ከይትብሎ ኸኣ ክፍክር ሰሚዕካዮ ኣይትፈልጥን ኢኻ። ስለዚ እዚ ሻዱሻይ ህዋስ ናይ ኤርትራውያን እዩ ኢለ ጥራሕ እየ ዝገልጾ ኣነ። ሕራይ ጽቡቕ። ገለ ገለ ዝስማዕ ዘረባ ኣሎ። ሳዋ ሽኮር ሰላም ዶ ትፈቱ ኲናት? እ? ሰላም ዶ ትፈቱ ኲናት? እዋ። ሰላም ዶ ትፈቱ ኲናት? እዋ። ሰላም ዘይኮነስ ኲናት ይፈቱ እዩ ሰሚዐ። እስከ ብርሃለይ ከመይ እያ? ሳዋ ሽኮርስ ኲናት እዩ ዝፈቱ ካብ ሰላም ሰሚዕኺ? እዋ። ነዊሕ ኲናት ገይሮምስ ከብዶም ይተርብዕዎም እየ ዝብለኪ ነቶም ከምኣ ዝበሉ ሰባት። ነዊሕ ኲናት ገይሮምስ ከብዶም ይጭደድዎም። ምኽንያቱ ኣንተ ወይ ነጊረክስ ወላ ሸይጣን እውን ሰላም እዩ ዝፈቱ እንዳበልኩኽስ ኣነ ግዳ ሰብ ፍጡር ወዲ ኣዳም ከመይ እየ እሞ ኲናት ዝፈቱ? ኣነ ኲናት ክፈቱ ይክእልን እየ። ምኽንያቱ ኣንተ ወይ ደጋጊመ ገሊጸልኪ ካብ ሰላም ዝጥዕም ነገር የለን። እንተ መጺእካ እቲ ኲናት ከኣ ንዕኡ ድምልከት ክትገብር ስለ ዘለካ ኢና። እምበር ኲናት ዝፈቱ ሰብ ኣነ እንደ የለን። እቲ ጣዕሚ ሰላም እዩ። እቶም ኲናት እዩ ዝፈቱ ዝበሉኺ ግን ብኲናት ከብዶም ይተርብዑ ኢለ ምሕላፋ ጥራሕ ትሓይሽ። ሕራይ ናብ ውልቃዊ ሕቶታተይ ክሰግር። ሳዋ ትጸልኦ ዓይነት መግቢ? ዝጸልኦ ዓይነት መግቢ? እወ። ዝጸልኦሲ ላዛኛ፣ ክትፎ፣ ጎረድ ጎረድ፣ ፒሳ፣ ቀይሕን ጻዕዳን ጥብሲ፣ ዝግኒ፣ ጸብሒ ደርሆ፣ እዚኦም ኩሎም እጸልኦም። እዚኦም ተጸሊእካ ደኣ እሞ እንታይ ትፈቱ ማለት እዩ? ከምዚ ክረምቲ ተኾይኑ፣ ሕጂ ክራማት ኢና ንኣቱ ዘለና፣ ሓምሊ ብርናሃዮ፣ ጊደበሉ፣ ሓምሊ ኣድጊ፣ ሽሮ እውን ከም ቅያር እዚኦም ፈትዎም ኣነ። ምኽንያቱ እቲኦም ጸሊኤ እዮም ዝበልኩ ግን ብኻልእ ከይትወስድዮም ክረኽቦም ስለ ዘይክእል ክትጸልኦም ጥራሕ ሓይሽ። ብዙሕ ኣይረኽቦምን እየ ኣነ ንዖም። ንዘይትረኽቦ ተጸሊኣ እንታይ እያ ወኻርያ ድያ ህበይ ምሻላ ነቲ ወይንሲ ምርካቡ ምስ ሰኣነት ክላ ደይመጺጽ ኢኸ ገለ ኢላ ከይዳ። እወ ኣነ ኸኣ ከምኡ እየ ዝጥቀም። ምኽንያቱ ንዘይትረኽቦ ክትጸልኦ ሓይሽ እምበር ክጥዕም መዓት እዩ። ኣብ ቆጸራ ከኣ ተሓማይ ኢኻ። ሳዋ ሽኮር ግዜ ኣየኽብርን እዩ እዮም ዝብሉኻ። እዚኣስ ናተይ እያ። እዚኣ ናተይ እያ። ወላ ኣብዚ ጥቓና ኣለዉ በዓል ማሶላ ገለ ሰምዑ ህልው እዮም። እዚኣ ተኸኽ ኣቢለዮም እየ። ኩሎም ኣሕሪረዮም እየ። ክእርማ ፈቲና ኣብያትኒ እያ። ግን ክጠልም ኢለ ኣይኮንኩን። ሰባት ስለ ዘፍቅር ከይከውን። ሰዓት 4 ተቖጺርኪ ንስኺ፣ ሰዓት 2 ማሶላ ንዓናይ ኣብቲ ሻሂ ንሰተኒ ማሶላ ከኣ ከይኩሪ ኢለ ምስኡ ይኸይድ። ስጋዕ ሰዓት 6 ምስኡ ይዕልል። እታ ናተይን ናትክን ቆጸራ ፋሕ ትብል። ቆጸራ ንሓንቲ መዓልቲ እውን መጺአ ኣይፈልጥን እየ። እቲ ሓደ ከይጸልኣካ፣ እቲ ዝቖጸርካዮ ተጸልኣካ ከኣ እሞ? ክጸልኣኒ እንዲ ክልተ መዓልቲ፣ ደሓር ግን ክፈትወኒ። ምኽንያቱ ምስ ረኸብክዎ ከኣ ጽቡቕ ዕላል እንድሕር ኣዕሊለዮ፣ እሱ ከኣ ኣነ ኣብቲ ዓርቂ መጽእ ደሓን ኣይጸልኣኒ። ቆጸራ ግን ምስ ዕድመ ዶ ገድፎ ኸውን ኢለሲ፣ ሕጂ እሞ 50 ስለ ዘውጻእክያ እታ ዕድመይ፣ 50 ምስ ገበርኩ እሞ ወላ ቆጸራ ከም ደለኒ ከማን ክርስዕ ጀሚረ ሕጂ። ስኢለ ብኡ ገይረ እቕጽል ኣለኹ። ስለዚ እዛ ብቆጸራ ጠልሞም ድሽንድሖም ገለ ሰባት በዚ ኣጋጣሚ ከይቅየሙለይ ክነግሮም እደሊ። ኣይክእላን እየ፣ በቃ ኣይክእላን እየ። ሕራይ ካባይ ጀሚሩ ክቕየመልካ ከም ዘይክእል ኢኻ ትነግሮም ዘለኻ እወ፣ ንኹሉ ሰብ። ተዓዘብቲ። እወ፣ ንኹሉ። ኣብዚ ቅሩብ ግዜ ሓደጋ ኣጋጢሙካ ሰሚዐ። ሕጂ ከመይ ኩነታት ኣለኻ? ከመይ ነይሩ እቲ ሓደጋኸ? ናይ መኪና እንድያ። ሓደ ኣነ ምዃነይ ኣይፈለጡን። ፖሊስ ኤርትራ ብድምፂ ሓፋሽ ዘርጊሖሞ እቲ ሓደጋ ምስ ረኣይዎ ናይ መኪና ሓደጋ የጋጢመና። በዚ ናይ ዝግብ ካብ ኣስመራ ንደቂ ኣምሓራ እንዳኸድና፣ ህሱ እየ ነይረ። እታ ማርያም ግን ንዓይ ፍሉይ እያ። በቃ ከምዚ ተወፂዕካ ኢኻ ዓቢኻ፣ ብድኽነት ኢኻ ዓቢኻ እሞ ኣይቀትለካን እየ ትብለኒ ኮይኑ እዩ ዝስምዓኒ። ንዓይ ኩሉ ግዜ ወላ ኣብ ገዛ ክድቅስ ከለኹ ከምዚ ሕሹኽ ትብለኒ እያ፣ ኣይቀትለካን እየ። እምበር ካብቲ ሓደጋ ሰብ ኣይወፅን እዩ። ካብቲ ዘጋጠመና ሓደጋ እዚ ትርእዮ ዘለኺ ገፀይ እዚ ተፈናጊዑ እዩ፣ እዚ ርእሲ እዚ ግደፍዮ ኩሉ ተጫዳዲዱ። በቃ ፖሊስ ትራፊክ መፂኦም ዳርጋ ቀልጢፎም ነቲ ሽም ምስ ወሰዱ፣ ኣይሰርርን እዩ ክመውት እዩ ድብል ክስታይ ነይሩ። ክመውት ደይኮንኩስ ንፅባሒት እየ ግን ኣብ ሆስፒታል ዝኾነ ሰብ ክስታይ ክርእየኒ ስለ ዘይደለኹ ገዛይ ክኸይድ ኢለዮም። ብጥዕናይ ቁስለይ ሒዘ ንገዛይ ከይደ። ከምዚ ቁስሊ ከልቢ ግበረልካ ድብላ ናብ በዓል ኣደይ ኣዴኺ ከዓኒ ቁስሊ ከልቢ ገይርለይ ኣብ ሰሙን ድየ ገለ። ኣነ ሕክምና ብዙሕ ክስታይ ኣይኮንኩን፣ ኣይፈቱን እየ፣ ኣይኣቱን እየ። እዚኣ ጥራሕ እየ ተሓኪመ ብሂወተይ ሙሉእ። ካብቲ ሓደጋ ግን ወላ ካብቶም ዝደወሉ የዕሩኽትና ብኣና ዝግደሱ ደገ ደለዉ ገለ ወላ ሓንቲ ከም ዘይኮንኩ ናፃ። ቁሩብ ግን እንታይ ኣብቲ ሓደጋ ከምዚ መስሓቕ ወሲዶማ። ሓቂ ብስራሕ ስለ ዝወዓልና ዘይንስኻ ምምሳል ከዓ ሕማቕ እንዲ ቁሩብ ከዓ ሃሪመ ነይረ። ኣነ ግን ኣይኮንኩን ሒዘያ እታ መኪና፣ ዓርከይ እዩ ሒዝዋ ነይሩ። እሱ ኣይሰተየን፣ ኣነ ቁሩብ ሰትየ። እሞ ክድቅስ ዶ ኢለዮ፣ ደቅስ ኢሉኒ፣ ሰዲለ ወሪደ እየ፣ በጥ ኢለ ነይረ። እሞ ደቂስካ ክትፀድፍ ግን ክጥዕም ኣይርዳእካን እዩ። ደቂስካ ተፀዲፍካ። ደቂሰ እየ ነይረ፣ ሰለስተ ኣርባዕተ ግዜ ስጋዕ ትኸይድ ኣይተረዳእንን። ከምዚ ናይ እምበይቶ ናይ ዓዲ ኣርዓዳስ ቁሩብ ጎዳጉዲ ኣለዎ እቲ መገዲ። ኣብኡ ዶ እትዋ ደሎ ይመሲልኒ እቲ ክትግልበጥ ከላ። ደቂሰ ከለኹስ ኣታ ቀስ ዶ ይብል እዩ ገለ መለ ገለ ኢለ። ሕጂ እታ ከም መዛረቢት፣ ኣዕሩኽትና ጨርቁላ ደለዉ፣ እቲ ኣውቲስታ ብገለ ምስ ወፀ ንዓይ ከውፅኣኒ እዩ ትመፅእ ኣብታ መኪና። ሕጂ ይስሕበኒ፣ ዋ፣ ደቂሰ ስለ ዝፀናሕኩ እንታይ ኢኻ ኮንካ ኢለ። ኣታ ሳዋ ተስባ፣ እሞ ክንሸይ እንተኾይንና ቀስ በል፣ ንሽ እንደይ ትብለኒ፣ ንምንታይ ትስሕበኒ ኣለኻ? ተረኣኽዋ ማኪና፣ ዓይኒ ሓዳር ዓይኒ ኩዳር ኮይና፣ ፋሕፋሕ ኢላ ስሒቡ ውፅእኒ ገለ ብኸምዚ። ከምቲ ዝበልኩኹ ግን፣ እታ ኣደይ ክመውት ስለ ዘይደልየኒ፣ ኣብ ውሽጢ ሰሙን እየ ሓውየ፣ ወላ ሓንቲ ኣብ ነብሰይ ገለ ዝመፃኒ ክስታይሲ የለን። ኣብ ፅቡቅ ኩነታት ኢኻ ኣብ ዘለኻ? ፅቡቅ ኩነታት እየ ዘለኹ። ሕራይ ሳዋ፣ ምስ ስነ ጥበባዊ ስዉእ እያሱ ተስፎኒ ጥቡቕ ዕርክነት ቅርርብን ነይርዎም እዩ ዝዕለል። እስከ በሃለይ፣ ከመይ ዓይነት ዕርክነት እዩ ነይርኩም ምስ እያሱ ተስፎኒ? ዝፈትዎ ዓርከይ፣ ዝፈትዎን ዘፍቅሮን ዓርከይ እያሱ ተስፎነይ። በቃ ድሕሪኡስ ዳርጋ ኣስመራ ከማን ምኻድ ገዲፈዮ። ሲግናል እዩ ዝብላ ነይሩ እያሱ። ክንራኸብ ከለና ኣነ ብልቢ እየ ዝፈትዎ፣ ብልቢ እዩ ዝፈትወኒ። ክንዘናጋዕ ከለና ሕጂ ንዓይ ርኢ ተቢልኒ፣ ውይ ሳዋ ሓወይ እንቋዕ መጻእካ፣ ሲግናለይ ሙሉእ መጺኡ ሕጂ። ሲግናል እያ እታ ቅጽል ክስታይ ነይራ። እያሱ ብጣዕሚ እንደ ንስድርኡ ጥራሕ ደይኮነ ወላ ንዓይ ጎዲልኒ እዩ። ካብ 94 ክሳብ ሕጂ ኢና ዕርክነትና። እያሱ ሰብ ዘይሓሚ ንነብሱ ሓሚያ፣ ጸርፋ ከዓ ዓው ኢሉ ወላ ኣብ እንዳ ሻሂ ዲኻ ኣብ ገለ እንተለኻ ወይ ኣነ ከምዚ። ሕጂ ካብ ናይ እያሱ እሺ፣ ብዙሕ እንዲቲ ክስታይ 96 ካብ ሳዋ ወዲእና ምስ መጻእና ኣነ ሞደሽቶ እዩ ነይሩ ገዛውተይ፣ እሱ ከዓ ሓድሽ ዓዲ ጎረባብቲ ኢና ማለት እዩ። ሕጂ ደቂ ሰምበል ዓዲሞምኒ፣ ሽዑ ከምኡ እዩ ነይሩ ጋዕዳ፣ ዕድሙኻ ሰምበል ትኸይድ፣ ኣብቲ እንዳ ስዋ እንዳ ኢታይ ዝበሃል ነይሩ፣ ኣብኡ ስዋ ትሰቲ ትደርፈሎም። ስዋ ሕጂ ብናጻ ኢኻ ማለት እዩ። ከምኡ ካብ ሞደሽቶ ከይድካ ሰምበልሲ ድርፍ ውዒልካ ቅርሺ ከይከፈልካ ኢኻ ትመጽእ። ናይ ኣውቶቡስ 50 ሳንቲም ይኸፍሉልካ፣ ካብ ሰምበል ነኽርያ ስለ ትኸይድ ገዛውትኻ ተብጽሓካ። ከምዚ ኢና ነርና። ሕጂ ስለ ዝዓደሙኒ ክስታይ ከምጽእ ክኸይድ ተኾይነስ 50 ሳንቲም ከተድልየኒ እያ ናይ ባስ፣ 50 እያ ነይራ ካብ ኣኽርያ ንሰምበል። ንእያሱ ከይደ፣ እያሱ ሓወይ ደቂ ሰምበል ዓዲሞምንስ 50 ሳንቲም ኣለቃሕኒ ኢለ ሂብኒ። ከይደ ጉዳየ ወዲኤ መጺኤ ገለመለ። 2011 መኪና ነይራትኒ፣ ከም ላንድ ክሩዘር ዓይነት እያ። ኣብ ከተማ ብሓንሳእ ኣምሲናስ፣ ኦ፣ እያሱ ዓርከይ ብታክሲ ትኸይድኒ ኢኻ ገዛ ከብጽሓካ እየ ገለ ኢለዮ። ገዝኡ ኣብጺሐዮ ቪላጆ ካብ ከተማ። ናይ ኢያሱ ተስፉ ናይ ምስጋና ጸርፊ እዩ። ብልቢ መስጊንካ ኣሎ ማለት እዩ፣ ተጸሪፍካ። ከምኡ እዩ ባህሩ። ሕጂ ገዝኡ እትዮ በዓልቲ ቤቱ ኣላ ሰላም፣ ምስ ኳሕኳሕና ከፊታቶ። ቻው በል ብሩኽ ለይቲ ምስ በልኩ፣ ጽናሕ እባ ክምርቐካ ሳዋ ሓወይ። ገዛይ ኣብጺሕካ ስቕ ኢልካ ክትከይድ ክምርቐካ እየ። ሕራይ በል ቅልጥፍ መርቐኒ ክኸይድ ተሃዊኸ ኣለኹ ኢለ። ሳዋ። ሰበይቱ ጠጠው ኢላ ኣላ ኣብ ኣፍ ደገ። ሰዓት 1 ገለ ናይ ለይቲ። 96 50 ሳንቲም ክትልምነኒ ትዝክሮ ዶ ኢልኒ። እወ ዝክሮ ኢለ። ኣታ ወዲ ሸውዓተ ድኻ? እሞ ሓሊፍልካስ ብላንድ ክሮዘር ገዛ የብጽሐካኒ። እዚኣ ሕጂ ቴንኪው ኢልኒ ማለት እዩ። ብኡ በቃ ማራ ስታይ ገይርካ ማለት እዩ። ሕጂ እያሱ ብዙሕ ዕላሉ ምስኡ ክንከይድ ከለና፣ ክነዕልል ከለና፣ እንድዒ በቃ ወዲ ቢተው እዩ ዝበሃል ኣሎ ብህይወት ሕጂ ኣስመራ ኣሎ ባሊጉ። ምስ በዓል እያሱ ሻሂ ሰቲኻያ፣ ቢራ ሰቲኻያ፣ ምስ ካልእ ሰብ ሕጂ እንድዒ ኣነ ጥራሕ ይብለኒ። እቲ ባሊጉ ወዲ ቢተውስ በቲ ኮፍ ኢሉ ነይሩ። ኣነን እያሱን ከኣ በዚ። ሕጂ ንእያሱ ባሊጉ እዩ ወዲ ቢተው። እንታይ ኢልዎ እያሱ? ኣታ ወዲ ቢተው፣ ባሊጋ እዩ እኳ ካስኻስ። እወ። እሞ ባሊጋስ ወይ ርኹብ ተኾይኑ ሙሉእ ክዳን ኸድነካ፣ ዘይብሉ ተኾይኑ ኸኣ ወላ ኮንጎ እኮ እዩ ዝገዝኣልካ። ባሊጋ እዩ ተባሂልካስ ሓንቲ ጫማ ገዚእኻለይ ደይትፈልጥ? ገለ ኢልዎ እንዳጀሮ። 41 ጌርካ ዕድመ ኢልዎ። እታ ሰንበት መዓልቲ ንዓኻ ካብ ድሕዘካ ኢልዎ ወዲ ቢተው። ስጋዕ እዛ ለይቲ ሎም ሰልዲ ድበሃል ርእየ ኣይፈልጥን እየ። ቁርሱስ ከማኻ ርእየ ኣይፈልጥን እየ ኢልዎ። ሕጂ ከምዚ እንዳተባሃልካ ዕላል ምስ በዓል እያሱ ገለመለ ዝሓለፈ፣ ሕጂ ምስ መን ተዕልል? ወላ ቤተክርስትያን ኣይትራኸብን ኢኻ። ስለዚ እያሱ ልዒልክለይ ብጣዕሚ እየ ዝፈትዎ፣ ብጣዕሚ እየ ዘድንቖ። ክንድኡ ደኣ ኣኽሉ ግን ደቁ ገዲፍልና ኣሎ ሕጂ። ኣብ ክንድኡ ምስ ደቁ ነዕልል እምበር ተኾሊፍኒ እያሱ። ከምዚ ኖርማል ዕርክነት ከይመስለኪ ምስ እያሱ ካብ ነዊሕ ኢና ብሓንሳእ ኣሕሊፍናዮ። እያሱ ኩሉ ነገሩ ሰሓቕ እዩ። ምኽንያቱ ምስ እያሱ ሓንቲ ቢራ እዚኣ ተሒዝካ ዕድመ ወሲኽካ ኣለኻ። ኣብ ሬድዮ ድማ ገሊጽዋ ነይሩ፣ ኢንተርቪው ኣብ ዝገበረሉ ግዜ 50,000 ከም ዝበጽሖ ሎተሪ ገለ ገሊጽዋ። ኣብርሃም ሓቶ ነይሩ። ስሒቑ እዩ ኣብርሃም። 50 ምስ በጽሐትካስ ምስ ሳዋ ሽኮር ኢኻ ነይርካ ኢልዎ። ምሳይ ኮይ ነይሩ፣ 50 ክትበጽሖ ከላ። ከይነገረኒስ ሓቢእዋ ከይዱ፣ ሳዋ ዋላ ኣብቲ መንገዲ ቪላጆ ከማን ጸፊዑ ምንጥለኒ ነታ ክስታይ ኢሉስ። ዋው፣ ሓኺኽዋስ 50። ኣታ ስእልካ እንደስ ተብሎ ኸዓ ኣነ ወሰድቲ ኣለኹ፣ ተረብሹ ኸዓ። ሕጂ ከይዱ ንጽባሒቱ ሰልዱ ምስ ወሰደ ገለ ሳዋ ሓወይ ጭረ ምስ ከቢራ ሂቦምኒ እኮ እዮም ትማል 50 በጺሕኒ ምሳኻ እንዳተጻወት። ዋ፣ እንታይ ኾንካ ደይትነግረኒ ኢለ። ዋ፣ ሳዋ 50 ኩሉ ከመይ ኢለ ነግረካ? ንስኻ ኢኻ ክተብጽሓኒ። እታ ኣብ ደገ ገዛይ ወይ ፈፍርቅና ክትብለኒ ኢኻ፣ ወይ ሃባታ ክስታይ ክትብለኒ ኢኻ። ጨሪመ ስለ ዝነበርኩ ኸዓ ከይትምንጥለኒ ፈሪሐ እታ ዝበጽሐትኒ ወረቐት ከይትወስዳ ፈሪሐ ገለ ኢሉ። ሕጂ ምስ እያሱ ብዙሕ፣ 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 ብዙሕ ኢና ኣሕሊፍና። ብዝኾነ፣ ስድራ ቤቱ ጽንዓት፣ ንዕኡ ኸዓ መንግስተ ሰማይ፣ መንግስተ ሰማይ ከም ዝወርስ ኣይጠራጠረሉን እየ። ቅኑዕ ሰብ እዩ፣ ክፉእ ሰብ ኣይኮነን፣ ተንኮለኛ ኣይኮነን፣ ፈቃሪ እዩ፣ ሕዉስ እዩ ነይሩ እያሱ። በዚ ኣጋጣሚ ኣብ ላዕሊ ይቀበሎ። ሕራይ ሳዋ፣ ዩቱበራት በዲሎምኒ እዮም ኢልካ ነርካ እሞ ከመይ እዩ? ኣብርሃልና እስከ። ኣዋ፣ ዩቱበራት ደኣ እሞ እዚ ኩሉ ዝሰርሖ ስራሓት ይኸይድ ይዝርጋሕ። እዋይ ናይ ሳዋ ደኣ ባልባል ኢላ፣ ባልባል ኢላ ተደይ ኮይኑ ኣነ ኸኣ ብውሽጠይ ባልባል ኢለ ሃስዮሙኒ እዮም። ዩቱበራት ሃስዮሙኻ ዘይኮነ እቲ ዘረባ ደርዒሞሙኻ። ረጊጾምኒ እዮም። ብሓቂ ኣነ ይሰርሕ እምበር ዝረኽቦ ወላ ሓንቲ ክስታይ ኣይነበረንን። ኣብዚ ኩሉ ስራሓተይ ዝሰርሖ ዝነበርኩ ጸወትሉ እዮም ነይሮም። ኣነ ግን ኣይምገበርኩን እብል። ኣብ ደገ ኮይነ ናብ ኤርትራ ዘሎ ሰብ ክትሃስዮ፣ እንደ ኣይርድኣንን እዩ። ካብ ስስ መን ሓይሽ? ነዛ ጣውላ ክነልዕላ ተኾይናስ ጓል ኢኺ ስኺ፣ ቁሩብ ኣነ ሓይሽ ክስፍስፋ፣ ስኽስ ቁሩብ ምስቲ ናይ ጓል። ደገ ተለኻ ኸኣ፣ ኣይ፣ እትስ ምስኪናይ፣ ኣነ ምበልኩ። እሞ ብክንድዚ ክስታይ ኣለካ እሞ ደሓር የለን፣ ሞባይል የላን፣ ገለ የላን፣ ኣጥፍኡኻ። እዚ ክብል ከለኹ ኩሎም ማለተይ ኣይኮንኩን። ሳሊና ኢንተርተይንመንት ኣብ ኤርትራ እዩ ዝቕመጥ፣ ፊፊ ይበሃል። ብጣዕሚ እዚ ሰብ እዚ ሃገራዊ እዩ። ብቐረባ ኸኣ ስለ ዝረኽቦ ንፊፊ ኣስሪሑና እዩ፣ ሰሪሑ እዩ። ማዕረ ሳዋ ሽኮር ከኣ ተጸሪፉ እዩ። በዓል ቻነል ስለ ዝኾነ ናይ ሳዋ ሽኮር እንተዘርጊሕካ ክንሓርደካ ኢና ዶ ክንበትከካ፣ ኣብ ገዝኡ ምስ ደቁ ድቃስ ዝሰኣነ ሰብ እዩ። በዚ ከመስግኖ ይደሊ። ምኽንያቱ በሉና ከኣ ናይ ሳዋ ሽኮር ምዝርጋሕ እንተቋሪጸዮ ፊፊ ኣይኮንኩን ኢሉ ዝፈከረሉ ሰዓት ነይሩ። ንዓይ 500 ደወል ብደገ ጸርፊ ተመጺኒ፣ ሓሙሽተ ከኣ ናብኡ ኣለዋ ማለት እዩ። ሕጂ እዚ ሰብ እዚ ከመይ ጌርካ ምስቶም ዩቱበራት ተእትዎ? እዚ ተቓሊሱ እዩ፣ መስዋእቲ ፈጺሙ እዩ፣ ክትቅተል ኢኻ፣ ክትድርዓም ኢኻ ተባሂሉ እዩ ማዕረይ። ክስታይ ወፍዮም እዮም። ብዙሕ ሓገዝ ሓጊዞምኒ እዮም ንዓይ፣ ብፍላይ ብውልቂ ንሳዋ ሽኮር ሓጊዞምኒ እዮም። ምስጋና ይግብኦም። ካልእ ከም በዓል እቶም ጥዑያት እየ ዝነግረኪ ዘለኹ። እተን ድረገጻና ኣደሃኻና ኣይጽውዐን እየ ስማተን ደሓን መመዓልቲ ኣሎ። ሶል ሚድያ ንባዕሉ ዝገብሮ ዘሎ ብዛዕባ ሳዋ ሽኮር ኣብ ደገ ዝቕመጥ ህዝቢ ዝያዳ ዝኾነ በቃ ናይ ሳዋ ሽኮር ሸር ክንብል ኣለና፣ ላይክ ክንብል ኣለና። ኣብ ዝኾነ ሚድይኡ ከምኡ ከይበለ ኣይጅምርን እዩ። ሳዋ ሽኮር ከይበለ ኣይጅምርን እዩ። በዚ ኣጋጣሚ ንሶል ሚድያ ከመስግኖ ይደሊ። ልክዕ መደቡ ክጅምር ከሎ ኤርትራውነት ክቡር መንነት ኣይንረስዕ እዩ ዝብለካ። ልክዕ ከም ጸሎት ኣተኣታትይዋ እዩ ነዚኣ ኣብ ደገ ዘሎ ንህዝብና ማለት እዩ። ስለዚ ዩቱበራት ድዮም ሰብ ካልእ ቻነላት ድዮም ገለመለ ተጸዊዕኪ ሳሊና ኢንተርተይንመንት፣ ሶል ሚድያ እዚኦም ሓሰይ በለያ ከለኺ ብናይ ጓል ሓይሽ። ሕራይ ኣብዚ ሕጂ ሰዓት ሳዋ ሽኮር ኢንተርተይንመንት ትብል ከፊትካ ኣለኻ። እንታይ ጥቕሚ ረኺብካ ኣለዉ? ሕጂ እቲ ጥቕሚ ዋንነት ምፍጣር እዩ። እቲ ጥቕሚ ብሕጂ ይመጽእ ይኸውን። ሓደ ንጥቕሚ ኢለ ሰሪሐ ኣይፈልጥን እየ። ኣነ ካብዚ ቻነላት ይኹን ካልእ ካልእ ዝረኸብክዎ ወላ ሓንቲ የብለይን። ክብሪ እዩ። ብገንዘብ ደይትመን ክብሪ እየ ረኺበ። ኣነ እምበር ወላ ሓንቲ ዝረኸብክዎ ቅርሺ የብለይን። ግን ናተይ ምዃና እታ ቻነል ብኸመይ ወጺኣ ወይ መን ኣውጺእዋ ተትብልኒ ምሓሸኒ። እዚ ግዱሳት ኤርትራውያን እዮም። እንታይ ኮንካ ደንጉኻ ከምቲ መጀመርያ ዝሓተትክኒ ጠፊእኻ። እሞ እንታይ ሰሪሕካ ነቶም ሰብ ዩቱብ ጥራሕ እንድሕር ኣይትሀብትም ኮንካ እንታይ ትርጉም ኣለዎ ምስራሕና? ስለዚ ምትራፍ ይሓይሽ ብኸምኡ እዩ። ወናትካ ቻነል ዘይትኸፍት። ብታይ ብኸመይ ዓቕሚ እቲ ካይዳ እቲ መስመር ኣይፈልጦን እየ ኣነ ናተይ ከውፅእ ኣይክእልን። ኖ ንሕና ሕጂ ኣሜሪካ ከይድና ናትካ ሳዋ ሽኮር ኢንተርቴይንመንት ትብል ክንከፍተልካ ኢና። ኣታዊኡ ኩሉ ከዓ ንዓኻ ክኸውን። ንርኢ ኢለ። ናይ ብሓቂ ግን ግዱሳት ዜጋታት እዮም፣ ግዱሳት ኤርትራውያን እዮም። ከይዶም ብሽመይ ሳዋ ሽኮር ኢንተርቴይንመንት ትብል ኣውፂኦም። ሶል ሚድያ እውን ከምቲ ዝበልኩ ብዘይሓመቐን ኩላና ደገ ዘለና ላይክ ንበል፣ ሸር ንበል፣ ሳብስክራይብ ንበል እንዳበለ ከዓ ነዛ ቻነል ሓፍ ዘበላ ከዓ ሶል ሚድያ እዩ። ስለዚ እንታይ ጥቕሚ ረኺብካ ተልክኒ፣ እቲ ጥቕሚ ብሕጂ ክኸውን ይኽእል እዩ። ናተይ ስለ ዝኾነት ግን ክስቶ ክንደይ ትወስዳ እዚኣ እሞ ስደደልና እባ ናይ ስእሊ እሞ ክስታይ እባ ግበር ገለ ዘይብሉ ኣብኡ ጥራሕ ይፅዕኖ ኣለኹ ክሳብ ሕጂ። እቶም ግዱሳት ዝበልኩ ኤርትራውያን ካብኡ ስለ ዘለዉ ዝከታተልዋ ሓደ መዓልቲ ከም ደሐጉሱና ኣይጠራጠርን እየ። ምኽንያቱ ንጎን ምሸት እንዳደወሉ ፅቡቕ ኣላ እታ ቻነል፣ ክንድዚ ሕጂ ሳብስክራይብ መፂኡ፣ ክንድዚ ላይክ መፂኡ፣ ክንድዚ ገለ ስለ ዝብሉኻ እቲ ተስፋ እኹል። በዚ ኣጋጣሚ ግን ኩሉ ደሚርና ክንሰደልካ ኢና ይብሉኒ ስለ ዘለዉ ነዞም ኣብዚኣ ዘለኹም ካሜራማን ንዓኺ ዳናይት ብዙሕ እኮ ሕጂ ደይ ትኽእሎ ተተማባፂዕኻ ሕማቕ እዩ። ሓደ ማሕስእን ኮኩንታል ጣፍን ክበኩም እየ ካብ ዓላ ምስ ኣእተኹ። ሕራይ ክቡራት ተኸታተልቲ ሳዋ ሽኮር ኢንተርቴይንመንት፣ ንሎሚ ዘቕረብክዎ ሕቶታተይ ኣብዚ ወዲአ ኣለኹ። ምስ ሳዋ ሽኮር ኣብ ቀጻሊ ከም ዘቕርቦ ቃል ይኣትወልኩም። ዝኣበየኒ እኳ ኣይመስለንን እዩ ክመጽእ እዩ። ኣነ ግን ኣብዚ ወዲአ ኣለኹ። ብሩኽ መዓልቲ። ኣነ ኸኣ ቴንኪው የቐንየለይ ጣሕሰይ። ሳዋ ሳዋ ሽኮር ሳዋ ሽኮር ኢንተርቴይንመንት።